ግን በግል ይቀበለዋል መንግስት ጉዳዩን የመራበት መንገድ ግን 10 ድስት ጥዶ አንዱንም ሳያማስል እንደሚያሳርረው አይነት ነው መጀመሪያ ከኤርትራ ጋር ሰላም ተፈጠረ የወደብ መጠቀም ውስጥ እንገባለን ተብሎ መንገዶችን ወደ ማደስ ተጀምሮ ነበር እሱ በመናውቀው መንገድ ተቋረጠ ከዛ ከሶማሊላንድ ጋር ውል ተፈጸመ ከዛ ከጅቡቲ ጋር ታጁራን ለማልማት ከዛ እንደገና ከሶማሊያ ጋር ባንካራ ውጤት ተሞክሯል ግን እስካሁን ተጨባጭ ውጤት አልታየም ትላንት ይመስለኛል እንደውም የታጁራን ወደብ ሳውዲ በረጅም ጊዜ የሊዝ ውል እንደወሰደችው እየሰማን ነው ከኛ በኋላ መጥቶ ይመስለኛል አሁንም ደግሞ ከኤርትራ ጋር በጦርነት ዋዜማ ላይ የምንገኝ ይመስለኛል انت عينت حتى يتقرب زلو كم تري وزلهم زي بزوج زي حيال حتوتات زحتت بوليتيكانيايو I don't know حدا معلتك وحما كقات مهم زغل مردات لني حساب حجي زي كونون I'm still wondering سلمت هيدا يعصروا وزلو انت عايز بلا زلو دبلوماسينا ايثيوبيا حنك سقمت نقد 106 سقمت دحريتي تمثل بحتر تبله انت عين معناته يكون زبل زلو كل تنقبرو ترجم زي بلو عند راتراي مخانيز نقرأ زلو مسير ترى سلام تباهيلو أفتقى بحرم دو قلنا كن ركبنا تباهيلو لومي أب كم يزبلنا يكونات هواهون وأنا يكوناتن كوجو على الليل مس سومالي لاند تزراريبنا قدينا سومالي لاند MOU تغيرو أفتقى بحر ترخيب ببربرادو قلنا تباهيلو بزي زخونة يخون هامزت فقدينا عنا دم عبي دبلوماسيا ودك زجات منايو زخول خيتا جبرد ما جبتي نعاب على الخاتتكم اللي تهجر زبال ولا على الخاء ما حد رزبلتنا حسيمنا يو سعودية نسلاس عمت كتل معه ليز كم زفرمت أبز قربا معلتات زوج حبريتايو الجرمة حلف حليفنا نكوينات نقوية لنا نبكوينات قصنا شبد بدي بحلالو سلازي انتايو دبلوماسياوي أكايدانا إذا هجر ولا حنتي فايدة نزيبلو أبشجرن أب ነገርን ጥራይ ዝኸይድ ናበለዩ ዝዛረብ ዘሎ ብተደጋጋሚ ድማ ንሪዮ ዘለና ይቱ ጉዳይ እቲ ምርጫታት ዘሎ ስለምንታይ ክትቀመሉ ዘይክል ንምንታይ ብፅቡቅ መንገዲ ሓደ ነገር ክግበር ዘይክል እዩ ዘተንብህ ስለምንታይ ዝተበገሰ ነገር ብቁኑዕ መንገዲ ኣብ መዕለቢዩ ክበፅሕ ዘይክል በሁለት ሀገራት በኩል የተሟላ የጦርነት ዝግጅት እየተደረገ እንደሆነ በዓለም አቀፉ ማህበረሰብ ዘንድ በሰፊው ተዘግቷል የፌደራል መንግስቱ ከትግራይ ኃይሎች ጋርም ከፍተኛ መካረር ውስጥ እንደገባ ግልጽ ነው ክቡር ጠቅላይ ሚኒስትር ሁላችንም ካለፈው ጥፋቶቻችን ለምን አንማርም እንደ ሀገር ስንት ትውልድ በጦርነት እየበላን እንቀጥላለን ከትግራይ ኃይሎች ከፋኖና ከወረና ቢሉስማ ኦሮሞ ጋር መንግስቱ የገባበትን ሁኔታ ባረቋ አስተዋይነትና በድርድር እንዲፈታ ኤግዛክትሊ ስለምታይ ካብ ገጋ ሀደ ተማሃሪያ ተሐቶ በቃ ንሕናሲ نبدو عطر أي كويكون سلم تاي كاب جيجانا دين مهات كوينات دحر كوينات أجرجر دحر أجرجر صقام دحر صقام فشلتنا دبلوماسي دحر فشلتنا دبلوماسي كاب حدا جيجانا بحال جيجا كاب حدا ودكتنا بحال ودكت ناتزل لزغية زلو بفلايتا نايا زبلكم تاني يفتق بحرز يا مسمعوا كانت هذا من تان ኩባሚያን 30 ዓመታት ቁልፊ አፍ ደገጽ ጽዕነት ኢትዮጵያ ዝኾነ ወደብ ታጁራን ምምሕዳር ስምምዕ ፈሪሞም ተርሚናል አፍ ደገ ቀይሕ ባሕሪ ስዑድ ዓረብ ንወደብ ታጁራን 30 ዓመታት ንምምሕዳር ምስ በዓል መዚ ወደባትን ነፃ ዞባታትን ጅቡቲ ስምምዕ ፈሪሞም እዚ ስምምዕ ድሕርቲ ኣብ መጋቢት 2025 ኣብ መንጎ ክልቲኦም ወገናት ኣብ ጽላታት መጓዓዝያ ባሕርን ሎጂስቲክስን ምትሕባር ንምጥንኻር ዝተኸተመ ናይ ምርዳእ ስምምዕነት ምዃኑ ማሪታይም ኤክስኪዩቲቭ تصيبهم أتي سممع مستي أبي منجو إثيوبيان سمين جبوتن زل كم زان رياض لنا تاقوداي أبزون ببزح من قدي كتتصحفن كتزربن رينا لنا تحطوا دما these people are just going crazy and wild ولا حنت قبر زخلي لأن من سير ترى دما ملسيب وما لابزون هذا حبي بوليتيكانيا ويونا أناليست نايت كبابي نتايلو صحيف اللوم نيرو عصرت جزء ودب سلزبالكا كأي بحري جباني سلزبالكا ويون حطونا بحري نهلاوية قد أسي سلزبالكا حتى يخون مالت ويون نسخات ركب مالت هاي كنا نيلو سلزي بوجن جوب بتكت جبرت جباكا صبغ زخنا ديل ويون زبالة ديل نخد جبر أتك واقع كبير كان طلود من تاجورة زبال كتم محضر عدل تواهبكا
ንዑውን ክትቀመሊ ካልካን سعودية ድማ ነትዕድል ተጠቂማ ዓበዲል ገራትሉላ ስለዚ ንው እንታይ ትጸገምኩም እንታይ ትጉዳይኩም ብዝብል መንገዲ ዝሕተት ዘሎ እዚ ኸ እንታይ እቲ ዕላማ ዝኾነ ይኹን ወደብ ንምልማዕ ወይ ውን ምስ ወደባት ጌርካ ቢዝነስ ንምግባር ኣይኮነን እንታይ ዳ ነገራት ድራማ ንምፍጣር ጥራይ ከም ዝኾነን ንኤርትራ ድማ ወራር ንምግባር ምዃኑ ዕላማ እዩ ካልእ እቲ ናይ ሶማሊላንድ ናበይ ገጽ ይኸይዳ ኣሎ ራዩ particularly interesting because of course Somaliland is right across the border from Yemen it's part of the Red and it could bring phenomenal stability much needed stability no I totally agree and I think United States announcing a recognition of Somaliland is the game changer and I think many nations will probably come behind that Israel will probably come immediately behind that as well but I think the initial the road plan as far as I can judge is a gradual phased process in which first of all the United States builds a military base and opens a liaison office and that you know እንታይ ዝብል ዘሎ እዚ ሶማላዊ ሓደ ካብቶም ፀረ ኤርትራ ዝኾነ እዩ ነታ ሶማል ድማ ክትፈርስ ዘል ዘሎ እዩ ኣብ እስራኤል ከይዱ ዝገበሮ እዩ ምስ I-24 ዝበሃል እስራኤል 24 ይመስለኒ ምስ ዝተገበረ ኢንተርቪው እዩ ሶማሊላንድ ተቐባልነት ክትረክብ ክትከራ ኣለዋ ኣሜሪካ ድማ ነዚ ህሉ ኩነታት ተጠቂማ ኒ ሶማሊላንድ ሪኮግናይዝ ክትገብራ ኣለዋ ስለዚ እስራኤል ይኹን ኢማራት ዓብ ድፊት ኣብ ዝገብሩሉ ዘሎ አብይ አሕመድ ኣብቲ ናይ ሶማሊላንድ ዝገብረ ዝነበረ አጀንዳ ጠቅላላ ገዲፉ ናበይ ከተቀይሩ ኣሎ ናብ ኤርትራ ናብ ዓሰብ ዝብል ይቀይሩ ዘሎ እቲ ዕላማ ድማ ከም ዝንሪዮ ዘለና ዘይ መደይ ተባሂሉ ናብ ኤርትራ ከግበር ዝተደልየ ድራማ ስለ ዘሎ እዩ ስለዚ ከም ትሪዎ ዘለኹም ኣሜሪካ ነዚ ሕጂ ዘሎ ዕድል ተጠቂማ ንሶማሊላንድ ሪኮግናይዝ ክትገብራ ኣለዋ ድሕሪኡ እስራኤልን ኢማራትን ክስዕባ ኸላ ካልኦት ሃገራት ድማ ክገብራ ይኽእላ ይበሃል ኣሎ አብይ አሕመድ ደይ መደይ ኢሉ ካብታ አጀንዳ ተያህዲሙ ዘሎ ስለምንታይ ኢማራት ያትደፍኦ ነራት አጀንዳ ኢልና ምሽ ኢማራት ተቆጽለላ እስኻ ላይ ኮንካን እስኻ በዓሰብ ጥራይ ቀጽል ንኤርትራ ጥራይ ያሸግሪ ተባሂል ዘሎ ተመልክቲ ናይ ሶማሊላንድ ንሕና እስራኤልን ኮይና ክንገብረይና ንአሜሪካ ከሽከሽና ንስኻ ኣብቲ ናይ ኤርትራ ጥራይ ጻቅጥ ግበር ዝተባህለ ይድመስል and I think the problem with that approach as well is that the geopolitical window is very narrow and it may shut down and the opportunity probably is lost but all I and Mogadishu is lobbying really hard all the while. Mogadishu is lobbying very hard it has powerful enemies powerful adversaries of Israel but also powerful adversaries of Somaliland's independence this includes China Turkey, Qatar. These are massively resourced countries, and nobody is fighting Somaliland's corner. The United. So, بحافظ أنت يقول زلوا أمريكا بزوانة استقلت إفاسقهم تكتوسط كتكلا الله مهنياتو سوماليا تي مقدشو زلوا منقستي عبيت حيلتات على لون الأولى والنتو على ملو يصدقون الأولى والنتو كذا توحد النتون مهنياتو نا يونايتد نيشن تشارتر نمحلا وصلوا زخونة تشاينا أبغنوا مالا تركيا أبغنوا مالا قطر أبغنوا مالا زبس هاجراتنا على ما أبغنوا مالهم مهنياتو هاجر كتفرس لزي دليو سلزي بزوج أجاتها زلهم هاجرات سلزلون الصوماليلاند كعجز غل أمريكان إسرائيلن يوم سلز أمريكان زعجز زلوا عدل تتقيمة سقوم تنخت وسدي دف زلوا سو أبي أحمد is nowhere to find أبزي قدايزي مالتيو أوكي نقصن أبزي من كسير تراز هبوا ملسك ممرعينا كلتنا جرات كنري هذا لنك أنا جبلوا زلوا أبزي BBC وناوتي وزلوا زقرب زلوا تلوات متنفسي أفدق بحرمبر نيرترا أكلان مقوار كم زي خونه سوي سلطان كزارو يسمعهم قدامي مينستر أبي أحمد بسلست حملة كل تشحن عسران حموشتن ن بارلما أبزها ومبري إيرترا لولاوي تاجريا بجدي أكل إثيوبيا تفلالي ترجمات زلوا انتخونه بعين هاجرات وعالم لختال حبورات هاجرات تجبره حجة ومخانو يمجتل مكوز زارني تقلنا فرنسان بورتوغال تايم زبل زلو بحفشة أفلتونا إيرتراك سحبية زبل زلو تعلمها بكل من قدي استوادد من قدي مخانون تنا BBC ريبورت إيرترا بخمية أفلت أرقيبة تمسرحنا أفلتو مهاب إيرترا لولاوي تحقير مخانا صبوغ زخوني ولو كامعات شفت له صبوغ زخوني تاريخها وأكاونت أبتناتهم فيديو جيرو مالو إيرترا بتخيط لنيا أكايدانا عالم لولاوي تحقير كوينا أبالنا حبرات من قصات كم زخونتن نزي قداي زدما أبي أحمد يخون إثيوبيا اتقبرو دراماتات أجندان مفتر داي كون زغلن بر تغيرو زخل بزوح علاماتات بزوح نقرات كم زي اللي يوم زنقرو زلو وزيد ناتو ولا إثيوبياويان مهورات نتو قدايتي كانت روان رلانا سمعو بزي ንጉስ ምኒልክም የሚጠቀሙት በጅቡቲ ነው ለ99 ዓመት ያው ውል ሰጥተናል ግን እንደፈለግን በባህር በራችን እናስገባለን እናስወጣለን ኤርትራ
በጣሊያን ነበር ያለችው። ምጽዋም ሆነ አሰብ የኛ አልነበረም። this is a fact። ይሄ የታሪክ ሀቅ ነው። alright now ከዛ ንጉሱ ግርማዊ ቀዳማዊ ኃይለ ሥላሴ ኤርትራን ከእናት ሀገሯ ብለው ባዋሃዱበት ጊዜ ሁለት በር ነበረን። ኦኬ ያ በር ደግሞ ሰላም አልነበረም። በጃንሆም ጊዜ ቢሆን ኤርትራኖቹ ይዋጋሉ። ተማሪውም ከውስጥ እንዳሉ ቅድም እንደነገርኩ በእነሱ ፖለቲሳይ ስለሆነ ውስጥ አሁን ኤርትራ ውስጥ ከመዋጋት መሀል አገር መዋጋት አለብን። እንዴት ነው የምናደርግ? ስለዚህ የመሬት ላራሹንና የብሔረሰብ ጥያቄ ለኢትዮጵያ ሕዝብ እናጉርሰው ሙስ ብጥብጥ ነበር ያነሱ ያለ። ከዛ በፊት ኤርትራ ነፃነት በፊት የብሔረሰብ ጥያቄ አለ። ብሓፈሻ እንታይ እዩ ዝብል ዘሎ ወደባትና ኤርትራ ትበሃል ኣካል ናትና ኮይና ይትፈልጥን ወደባትና ኤርትራ ድማ ናይ ኢትዮጵያ ኮይና ይፈልጥን እዩ። እዚ ኣካል መግዛእቲ ናይ ጣልያን ናይ ብሪጣንያ እናበለ ዝኸደት ሃገር ኤርትራ እዚ ምስክርነት እዩ፣ ነፍሱ ዝኻለ ምስክርነት እዩ። ምክንያቱ እቲ ታሪኻዊ ኮሎኒያል ባውንደሪስ ዝበሃል ወይ ካብ ኮሎኒያል ቴሪቶሪስ ዝነበረ ዝተፈላለዩ ሃገራት ብምዕራባውያን ሃገራት ዝግዝኡ ዝነበሩ ንሳቶም እዮም ከም ዳሕራይ ሃገራት ክኾኑ ዝበቅዑ እቲ ሕጊውን ንዑ እዩ ዘንፀባርቕ። ምክንያቱ ሃገር ዝብል ወይ ካዚ ኔሽን ሁድ ዝበሃል ኮንሰፕት ኣብ ኣፍሪካ ምስቲ መግዛእቲ ናይ ኤውሮጳውያን ዝመፀ ስለ ዝኾነ ስለዚ ነቲ ኮሎኒያል ባውንደሪስ ነቲ ብመግዛእቲ ዝተፈጠረ ዶባት ንሱ እዩ ኣካል ነቲ መትከላት ናይ ሕብረት ኣፍሪካ ይኹን ናይ ዩኤን ኣብኡ ዝምርኮስ። ስለዚ ኤርትራ ብኩሉ ዓይነት መለክዒ ንፁር ዝኾነ ታሪኻዊ መፃፅኣ ዘለዋ ሃገር እያ። እዚ ዝብልዎ ዘሎ ሸፈጥ ትርጉም የብሉን። እዚ ግን ጠጠው ኣቢልዎ ዲና ኣብይ ኣሕመድ እንታይ ኢሉ እቲ ጉዱብ ዝስምዑ መንግስቲ ኤርትራ ዝሃቦ መጠንቀቅታ ክንብሎ ንኽእል ኢና። መልእክት ለኤርትራ መንግስት፣ ኤርትራውያን ወንድሞቻችን ናቸው፣ ከነሱ ጋር ውጊያ አንፈልግም። ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ፣ ሀገር ሁኑ። ወደ ጎረቤት ሀገር ጥይት ማስተላለፍ ጥሩ አይደለም። አባይም ጸባይ ገዝቷል፣ የኛም ሽፍቶች ጸባይ ይገዛሉ እና አንድ ቀን ጥይት ሳመላልስ ብሎ ታሪክ ስለሚናገሩ ጥይት ማቀባበል ቢቀርባችሁ። ስለማናቅ አይደለም፣ እናያቸዋለን። ናብ መንግስቲ ኤርትራ ዘቕንዐ ብትዕቢት ዝተባዓጠ መልእኽቲ ኢና ንሰምዕ ዘለና። እዚ እንታይ ዝብል ዘሎ ብረት ኣይትእትዉ ኣብቲ ዓድና ነቶም ዕጡቓት ጉጅለ ብረት ትህቡ ኣለኹም ክሲ እዚ ምስቲ ኣብ ዩኤን ሰነዶ እውን ከተተሓሓዙ ትኽእል ኢኻ። ስለዚ እንታይ ዝብል ዘሎ እቲ ብረት ከዓ ተራ ጣያይት ምእታው እምበር ከምዚ ዓብይ ፅልዋ ክፈጥረለይ ዝኽእል ሓገዝ ትገብሩ ኣለኹም ማለት ኣይኮነን፣ ወይ እውን ካባናት ዓብይኩም ኣይኮንኩም ትገብርዎ ዘለኹም ንፈልጦ ኢና። ስለዚ ኣብዚ ሕማቕ ናይ ኩናት ንኣሽቲ ኩናት ብትሕላፍ ናይ ብረት ምሃብ ወይ እውን ንካልኦት ዕጡቓት ጉጅለ ምዕጣቕ ኣብ ከምኡ ኣይትንጠፉ። እዚ ናይ ንዕቀት ኣሽካዕላል ብዘለዎ መንገዲ ትዛረብ ዘሎ ይቕፅል። እዚ ጥራይ ኣይኮነን። ህገወጥ የሰዎች ዝውውር ቢቀር ተጨናንቀናል። ከተማ ውስጥም እንደምታዩት የሚመጣ ሰው ካለ በህጋዊ መንገድ ቢመጣ። ከምኡ ድማ እዚ ሂማን ትራፊኪንግ ዝበሃል ዘሎ ካብ ሕጊ ወፃኢ ሰብ ምስግጋርካ ከተቋርፁ ኣለኩም። ብዘይ ሕጋዊ መንገዲ ዝመፁ ሰባት ኣብዚ ከተማታት ናትና ኣጨኒቆምና ኣለው። ስለዚ ዝመፅእ ሰብ እንተሎ ብሕጋዊ መንገዲ ክመፅእ ክኽእል ኣለዎ፣ ነቲ ብስግረዶብ ዝመፅእ ዘሎ ሰብ ገለ ማለት እዩ። እዚ እቲ መንግስቲ ከም ሰዶም ዘሎ ብሕጋዊ መንገዲ ከም ኣብ ሂማን ትራፊኪንግ ክሲ እዚ ጻድቃንን ረዳን ዝዛረብዎ እዩ ብዙሕ ግዜ። ስለዚ ሂማን ትራፊኪንግ ይዋስኡ ከም ዘለው ንኣታቶም ንምኽሳስ ዝጥቀመሉ ዘሎ ታክቲክ እዩ። ኩሉ ነገር ሎድድ እዩ፣ ኩሉ ብተንኮል ብመርዚ ዝተቐብአ ዘረባ ኢና ንዛረብ ዘለና። ንገለገር ልቡ ግን ከምዚ ተራ ዘረባ ክመስሎ ኮይኑ ህገወጥ ንግድ ቢቀር፣ ፎርጅድ ብር ቢቀር፣ አሜሪካ አስቀምጣቸው የምትሰሯቸው ብላክ ማርኬት ማሳደግ ቢቀር፣ እንደ ጎረቤት እንተሳሰብ። ከምኡ ድማ ሕጊ ኣብቲ ወፃኢ ኣብ ውሽጢ ዓዱ ኤርትራውያን ፎርጅድ ብር እናገበሩ ተይመዓት ይወድ I don't know this guy definitely ኤርትራውያን ኣከሙ መንግስቲ ኤርትራ ኣብዚ እዋን እዚ መፅኡ ኣብ ውሽጢ ዓዱ ኣትዩ ፎርጅድ ብር ገይሩ ኣታት ስርቅን ምብልሻውን ዳ ምሳና እንታይ ዘወዳድር ኣለዎ ከመይ ገይሩ ግን ያ ከም ንቡር ገይርኩም ሰድዎ። ስለዚ ካብ ብፀሊም ዕዳጋ ዝኣቱ ናይ ዶላር ካብ ደገ ዘሎ ኤርትራ ከም ትገብሮ ዘላ ገይሩ ዝኸስስ ዘሎ እኒ ኤርትራ ንእሽተይ ህዝቢ ውሑድ ህዝቢ ኢልካ ዳ ይኮንካ እንትንዕቆ
ድሕሪ ውዕድ ህዝቢ ኮይኑ መኻቢትን 30 ሚልዮን ተለካ just the numbers don't add up ነገራት ክኸውን ዘይክእል ነገር ገይሩ እዩ ዝኸስስ ዘሎ ግን ዳሓን ንስማዕ እዩ ህጋዊነት ከተከተል በንግዱም በሚፈናቀለው ጥይት ማቀበሉን ከተዋችሁ በሰላም አብረን ለማደግ በፍቅር አብረን ለመቀጠል ከምን ጊዜውም በላይ ኢትዮጵያ ፍላጎት አላት። እኔ ልክ እንደባለፈው አሁንም አስመራ መሄድ ፍላጎት አለኝ። ችግር የለብኝም። ምን ከሆነ ትርፍ ካለው ነው። ትርፍ ከሌለው ጊዜ ማባከን ነው። እኔ ባሌ የመላለስበትን ጊዜ ዝም ብዬ በከንቱ አስመራ ልመላለስ አልችልም። ጊዜ የለኝም። ብሓፈሻ ከም ትሪእዎ ዘለኹም ናይሽ ካዕላል ዘረባዩ ድሕሪ ጠባይኩም ኣማሒሽኩም እዚ ዝኸሰኩም ዘለና ተወጊድኩም ነስመራ ክኸይድ ፀገም የብለይን ኦፍኮርስ ኣስመራ ክትከይድ ከም ደሊ ንፈልጥ ኢና ትራኸብ ምስኦም ዕርቂ ከም ደሊ ዘለኻ ዕርቂ ምስኦም ንስልጣንካ ከናዋሓልካ ከም ዝኽእል ኩሉ ሰብ ይፈልጥ እዩ እንተይ ነው እዩ that's why they ይዛረቡኻ ዘለዉ at the end of the day ግን እዚ ሕጂ ንሰላም ከም ዝደሊ ሓበራዊ ሽርክነት ከም ዝደሊ ተመልሓሱረ ይወቀል ግን ግምጥል ኢላ ከመይ ዓይነት ናይ ኩናት አጀንዳ ከም ዘሎ ምንለሩም በምክንያት ነው። እኛ እንዳያችሁት የሚያጓጓን ነገር አለ። የ10 ቢሊዮን ብር ኤርፖርት እንገነባለን። የ10 ቢሊዮን ብር ነዳጅ ማዳበሪያ እንገነባለን። የ9 ቢሊዮን ብር ቤት እንገነባለን። ኮሪደር እንገነባለን። ይሄ ሁሉ የሚያጓጓ ስራ እያለ ሰው ጦርነት ሊያስብ አይችልም። ጦርነት የሚያስብ ስራ የሌለው ብቻ ነው። እኛ የሚያጓጓ የምንተጋለት የምንለፋለት የልማት ስራዎች አሉ። ከማንም ጋር የመዋጋት ፍላጎት የለንም። እዚ ድማ ከምዚ ናይ ኩናት ሸውሃት ከም ዘይብሉን ኣብ ከመይ ዝበለ ናይ ምዕባለን ግስጋሰን ፅምዶ ወፊሩ ከም ዘሎን ንቢልዮናት ዶላር ኤርፖርት ዶ ናይ ድኽዑ ዶ ናይ ነዳዲ ዶ ገለ ዶ ንሰርሕ ኣለና ኣብ ዓብይ ናይ ቢዝነስ ፕሮጀክታት ስለ ዘለና ናይ ምዕባለ ስለ ዘለና ኩናትን ወረ ኩናትን ግዜ የብልና ንኩናት ዝመርፅ ስራሕ ዘይብሉ ፖለቲከኛ ጥራዩ እናበለ ኣሽካዕላል ኣብ ኤርትራ ዝኾነ ምዕባለ የለን ይሰርሑ የለውን ሳቶም እዮም ኩናት ዝደልዩ ንከተንበ ዝብሎ ዘሎ እዩ የግዳ ሓቂ ኩናት መን እዩ ኣብ ኩናት ዝፀሚዱ ዘሎ መን እዩ ንጎምሸትን ኣብ ምቅትታል ናይ ህዝቡ ውዒሉ ዘሎ ግን ዘረባ ስለ ጨሎ ኮይንካ ዘረባ ስለ ተዛረብካ ዘይኮነስ ኣብ ባይታ ዘሎ ጭብጢ ኢና ንርኢ ሰብ ዝቕተል ዘሎ ኣብ ዓድኻ እዩ ካብ ከተማኻ 60 ኪሎ ሜትር ይውግዝ ኣሎ ብኩሉ መንገዲ ማለት እዩ ሸነ ኣሎ ፋኖ ብኩሉ መንገዲ ኣሎ ኣብ ትግራይ ኩናት ክትገብር ትጅምር ኣለኻ ዓፋር ምስ ገለዶ ትምስትደስ ኣበይ ክውግዝ የለ ስለዚ ንመን እዩ ብዛዕባ ሰላምን ርግኣትን ክምህሮም I don't understand ግን መንግስቲ ኤርትራ መልስ ይቦም ለምን ውጊያው ከተነሳ የተከበረው ምክር ቤት ውጊያው ከተነሳ ውጤቱ ግልጽ ነው ውጤቱ ከዛ በኋላ አይሰራም አሁን አለመጀመር ማለት ነው አሁን ውጊያ እንትና ያግዘኛል የሚባል ነገር ሰው እንዴት ዩክሬን እያየ ፓለስቲኒያን እያየ ስለማገዝ ያወራል ማንም አይሞትልህም ሞራል ይሰጣል እንጂ አይሞትልህም መጨረሻ የምትሞተው አንተው ነህ አያዋጣም ከበደ አለ ተሰማ አለ ይባል አያዋጣም ከበደ ተሰማ 10 ጥይት ያቀብልሃል እንጂ መጥቶ አይሞትልህም አየን እኮ በቲፎዞ ውጊያ እንደማይቆም እኮ አየን እና አንፈልግም ልማት ነው እንፈልገው ሰላም ነው እንፈልገው ከማንም ጋር ግጭት ለማድረግ ፍላጎት የለንም ከገባን ግን ግልጽ ነው ውጤቱ አስተማማኝ አቅም ነው ያለን ማንም አያቆመንም ይሄ ግልጽ መሆን አለበት ማንም አያቆመንም ወደዛ እንዳንሄድ ሪስፖንሲብሊ መስራት አስፈላጊ ይመስለኛል ስለዚህ ብዛዕባ ኩናት ድማ ኩናት ተጀሚሩ ዓጋቲ ከም ዘይብሉ ይዛረብ ዘሎ ዓቕሙ ከም ዘለዎ ብዙሕ ሕማቅ ክገብር ከም ዝኽእልን ኣብ ታሪክ ከደ ዝመሃር ሰብ የለን ድዩ ዩክሬንን ፈለስጢንን እኮ ብቲፌዞ ዝድሕን ኩናት የለን ኤርትራ ብቲፌዞ ትንቀሳቀስ ሃገር ከም ዘይኮነ ፅቡቅ ገይሩ ዝፈልጥ ንስኻ ኢኻ ብቲፌዞ ትድሕን ንዓኻ እዩ ሰብ መፅኡ ረድዩ ኢማራት ድዩ ኤርትራ ድዩ ቱርክ ድዩ ገለ ኩሎም ኣጓዮም ኣብ ስልጣንካ ኮፍ ኣቢሎም ካምበር ንኤርትራ መፅኡ ዘድሕና ወይ እውን ትፅበየ መልኣኽ ከምዘየለ ፍሉጥ እዩ ስለዚ እንታይ ዝብል ዘሎ ካብ ብሕጂ እቲ ኩናት ከይጅምር ንሕና ኩናት እንታይ ኣለና ግን ኩናት ተጀሚሩ ድማ ሕማቅ ኩናት ክኸውን ዘድሕን ክህሉ ይኮነን ሽዑ ርድኡኒ ኣትሕኑኒ በቀለዶ ከበደዶ ኩላቶም እዚኣቶም ጥይት ዝቡኻ እምበር መፅኦም ክዋግኡልካ ወይ ክሞቱልካ ዝኽእሉ ይኮኑን እዩ ዝብል ዘሎ ኣይ ቲንክ ንነፍሱ ይዛረብ ዘሎ ብዛዕባ ነፍሱ ይዛረብ ዘሎ ኣብ ውሽጢ ዘሎ ፍርሂ ይዛረብ ዘሎ እምበር ብወገን ኤርትራ ዝመፀ ነገር ወይ ዝረአ ነገር ወይ ምስቲ ዝብሎ ዘሎ ኩነታት ዝሰማማዕ ዝቃዶ ነገር ስለ ዘሎ ይኮነን ብሓፈሻ ከም ንሪኦ ዘለና እዚ ሰብ እዚ ኣብ ዕብዳን ናይ ኩናታት እዩ ኣሎ ኤርትራ ንዑ እኳ እንተደይኮነ ነቲ ኩነታት መልሲ ይባል ኣብ መንገዲ ኣቶ የማነ ገብረ መስቀል ፖለቲካል ዳብል ስፔክ ከምዚ ዝገብርዎ ዘሎ እቲ ብልፅግና ወይ ከዓ ፖተምኪን ፓርቲ ዝበሃል ዘሎ
ካብ መዓልትና መዓልቲ እናገደደ ዝኸይድ ዘሎ ኢና ንርኢ ዘለና ሕጂ እውን ኣብ ጣና ፎረም ተባሂሉ ብዛዕባ ሪጅናል ፒስ ኤንድ ስታቢሊቲ ኣነ እውን ከምኡ ኢለ ነይረ ብወገነይ ኣብ ክልል ናይ ዞባ ከይድካ ብኣርባዕተ መዓዝኑ ኣብ ኩናት ተኸቢቡ ዘሎ ዞባ ከይድካ ብዛዕባ ዞባዊ ሰላምን ርግኣትን ክትዛረብ ስክፍታን ሕፍረትን ክስማዓካ እንተገበየ ግን ዝስከፍ የለን ከምኡ ድማ ኣብ ደ ሴም ከምኡ ኢሉ ከሎ ድማ እቲ ናይ ብልፅግና ሓለቓ ናይ ሰራዊት እቲ ብርሃኑ ጁላ ድማ ብዛዕባ ዝበሎ ኩነታት ካሰሚዕና ኣለና ናብ ኤርትራ ብቐጥታ ኣብ ደገ ባሕሪ ከም ዝደልዩ ዘለውን ን30 ዓመት ደቂስና ነርና ተንሲእና ኣለና ብዘይ ባሕሪ ክንነብር ኣይንኽእልና ብዘይ ፍትሓዊ መንገዲ ይኸይዱና ፀላእትና ብሽጣራ ገይሮም እዮም ዓልዮምና ገለመለ ክብሉ ቀኒዮም ቀፂሎም ድማ 1.58 ቢልዮን ዶላር መንገዲ ባቡር ናብ ዓሰብን ናብ ምፅዋዕን ናብ ታጁራን ዝኸይድ ገይርና ኣለና ስለዚ እዚ እውን ሓደ ምስላ ናይ ትግርኛ ብላዕ ዘይበልዎስ ፅብሑ ለይበለ እዩ ትነገሩ ብምባል ክሳብ ክንደይ ብኣንክሮ ይዕዘብዎ ከም ዘለውን ኣብታ ፅሕፍቲ ግን ሓንቲ ናይ እዛ ናይ ኤውሮፓ ስፔሻል ኤንቮይ እትሪእዋ ዘለኹም ንሳ ናብቲ ናይ ጣና ፎረም ከይዳ ከም ዝነበረትን ስለዚ ኤውሮፓ ኣብዚ ጉዳይ እዚ ኣብቲ ኩናትን ዕግርግርን ናይ ዓቢ ኢድ ከም ዘለዎ ወይ እውን ብስቕታ ኣብ ጎኖም ተሰሊፉ ከም ዘሎ ኢና ንርኢ ዘለና ስለዚ እቲ ኩነታት ናበይ ገፁ ይኸይድ ከም ዘሎ ኤርትራ ድማ ንዓታቶም ሽሞም ጠቂሳ እቲ ኩነታት ናበይ ገፁ ዝኸይድ ምዃኑ እናራዩ ከለው ኤውሮፓ ኣብኡ ጠጠው ኢላ ምህላዋ ድማ እዛ ስፔሻል ኤንቮይ ከም ዝነበረት ኣብታ ትዊት ናይ ኣቶ የማነ ገብረ መስቀል ኣብ ታሕቲ ከም ሊንክ ገይሮም ይትዮም ኣለዉ ስለዚ እንታይ ኢና ንርኢ ዘለና መንግስቲ ኤርትራ ብኣንክሮ ይዕዘቦም ከም ዘሎ ብርግፅ ነዚ ጉዳይ ናይ ፕራይም ሚኒስተር እውን መልሲ ክወሃቦ ምዃኑ ፍሉጥ እዩ እቲ ኩነታት ድማ ኣዝዩ ፅንኩር ናኾነ እዩ ዝኸይድ ዘሎ ሕጂ government be buying Bitcoin because it's the single greatest performing asset over the last decade, increasing in value 70% a year over year, every year. Like Germany a couple of years ago, there was a great article. You might know the exact numbers, but Germany had like 30,000 Bitcoin or something along those lines, and they sold it right away. They monetized it into their currency, and it was like the worst investment. ወድኑ ዶናልድ ትራምፕ ይዛረብ ዘሎ ሃገራት ኣብዚ ዋን እዚ ቢትኮይን ክገዝኣሉ ኣብ ዝጓየሉ ዘለዋ እዚ ቢትኮይን ዝበሃል ወይ ክሪፕቶ ንላዕሊ ገፁ ክኸይድ ከም ዝኾነ መዓልታዊ ዝዛረብ ዘሎ ኣቦኻ ፕሬዚደንት እንተኮይኑ ዝዓበየ ስልጣን ዘለካ እንተኮይኑ ኮንፊደንት ኮይንካ ክትዛረብ ትኽእል ኢኻ ቢዝነሳት ናቶም ድማ ኢንቨስትመንት ናቶም ድማ ኣብቲ ክሪፕቶ ዝያዳ እናስፋሕፈየ ዝኸይድ ዘሎ ስለዚ ነቲ ምክሪ ናቶም ነቲ ዘረባ ናቶም ተጠቂምኩም ዘድልስኩም ትግበሩ ድሕሪ 2 ዓመት ድሕሪ 5 ዓመት ድሕሪ 10 ዓመት ፍሉይ ውፅኢት ናይ ቁጠባ ክትገብሩ ትደልዩ እንተኮይንኩም እንተዘየለ ትኻልእ ኩሉ ነገር እናተበላሸወ ይኸይድ ከም ዘሎ ምግንዛብ የድሊ ስለዚ ነዚ ዕድል እዚ ተጠቀሙሉ እየ ዝብለኩም ዘለኹ ሕጂ ክምለስና 130 ሚሊዮን ሆነን 12 ሚሊዮን ህዝብ ሊያፈነን አይችልም የሚለው የፊልድ ማርሻሉ ንግግር ሻቢያን አሸብሯል። በኢትዮጵያ የባህር በር ጥያቄ ምክንያት በኤርትራ ባለስልጣናት መካከል ክፍፍል ተፈጥሯል። የኤርትራ ጦር ዋና ኢታማዦር ሹም በዚህ ምክንያትም ከሀገር መውጣታቸው ተሰምቷል። ኢታማዦር ሹሙ ከሀገር የወጡበት ምክንያት የታወቀ ሲሆን ጉዳዩ ትልቅ ትኩረትን ስቧል። ይህ በእንዲህ እንዳለ የኢትዮጵያ የባህር በር ኃይል አዛዥ ከአሰብ 60 ኪሎ ሜትር ላይ ሆነን እጃችንን አጣጥፈን አንመለከትም ሲሉ እውነታውን እወቁት ብለዋል። ከወራት በፊት ኤርትራ ለሚገኙ ዲፕሎማቶች ገለጻ ሰጥተው የነበሩት የኤርትራው የውጭ ጉዳይ ሚኒስትር ኦስማን ሳሌ የኢትዮጵያ የባህር በር ጥያቄ ኤርትራን አስደንግጧል ሲሉም ገልጿል። በእርግጥ ኢትዮጵያ ከም ትሪእዎም ዘለኹም እዞም ሰባት እዚኣቶም ኣብ ከመይ ዝበለ ህውተታት እዮም ከም ዘለዉ በዚ ካትሪ እንታይ እዮም ዝብሉ ዘለዉ ብሰንክቲ እታ ዘረባ ንኤርትራ ኣሰንቢዳቶ ሚኒስትሪ ሓለቓ ሰራዊት ናይ ኤርትራ ቺፍ ኦፍ ስታፍ ናይ ኤርትራ ዘሎ ማለት እዩ ጀነራል ፊሊጶሲ በዛ ዘረባ ናይ ብርሃኑ ጁላ ተሰናቢዱ ሀገር ገዲፉ ከም ዝሓደመ እዮም ዝብሉ ዘለዉ ትስምዖም ዳን ሁለተኛ ልማት ኢትዮጵያ 3 ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። ኢትዮጵያ መዘጋት አይገባትም። ህዝባችን አሁን 130 ሚሊዮን ነው። በሚቀጥሉት 25 ዓመታት 200 ሚሊዮን ይሆናል። እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል? ፌር አይደለም። ዓለም አቀፍ ህግ አይደለም። ከም ትሪእዎ ዘለኹም እዚ ዘረባ እዚዩ ንሓለቓ ስታፍ ናይ ኤርትራ ማለት እዩ ጀነራል ፊሊጶስ ኣሰንቢድዎ ሃገር ገዲፉ ወፂ ኢሎም ሓደ ሰብ ዝበለኸ ይመስለኩም
أزيوم بزحات بروباغانديستس ناي أبي بتدقاقامي زبلو وزلويو زي بعلاتهم بزفتروا حسوت نتهزبي كأمنوا مغنياتو أبايتا نسبة إرترا كأمنوا له زخولو كنتات كاب جزينا بجزي إنها تسعني خيط سلزلو زتك أملو زلو تاكتيكنا نرزلنا زتري ودلهم دما إثيوبيا سلسة نجار زد لياي زبل زلو تنسلسة مني نجيرو هيدنو سلامن بلتقنا توسعد ما افتق بحري ما افتق بحر دما نبي إرترا زتكورا مخانون إثيوبيا بافتق بحر زي بلا تعاصوا دما فير كم زي كونن كم 30 عمت بشتارا كبير ترازمن طلو ودما قبول كم زي نبره يوم زنقرو زلو نريو زلنا زربا كم تري ودلهم برايم مينستر يقطفو فيلد مارشال يقطفو كلاتهم زقبرو زلو دراماي نشو فيديوتاتنا ملالسو بزدما عصرت زي دراما قبرينا نرزلنا هذا سبب تايلو او سيواني رنزا قداي زيا من البات زيا من اسمعيا ጭብጥ ብጭብጡን ክሪዮ ስለንደሊ ነዛ ቪዲዮ ብዙሕ ግዜ ሸርክ ገብሩ አርየ ኣለኹ ንጉዳይ ናይ ኤርትራ ዝምልከት ኣኽላባት ናይ ብልፅግና ከምዚያ እዮም ክብሉ ዝውዕሉ ዘለዉ ኢልዎም እዚያ ትሪእዋ ዘለኹም እዮም ስለዚ እዚኦም እዮም እቶም ናይ ኤርትራ ንግሆም ብሸትን ውይ ክብሉላ ዝውዕሉ ዘለዉ ትስርሖም ድማ በዚያ بخاله መንገዱ ክንርዶይ ንኽእል ኢና ዳርጋ ናይ ኣኽላባት ስራሕ እዩ ትስራሕ ክትብሎ ትኽእል ኢኻ ክንቅፅል ኢና ለምን ስላልሰማ አትችልምና አትስራው ብሎ መምህር ሲጽፍ ቢሰማ ኖሮ እሱም አጣጥፎ ይቀመጥ ነበር እሱ አልሰማም አትችልም ማለት እና የተከበረው ምክር ቤት ኢትዮጵያ ቀይ ባህር አይገባት የሚለውን አልሰማንም እዚያ ድማ ሓንቲ ናይ ፊዚክስ መቸም ቆልዑ እንዲ ገይሩ ዝቆፅሮም ቆልዑን እዮም ብርግሶም ቅድሚ ዘለዉ ናይ ፊዚክስ መምህር ኣብ ንሓደ ሰብ ደንጉ ዝመፅእ ኣንበርኪ ክኾን ነይሩ ዝብል ዛንታ እዩ ዝነግር ኣቡ እቲ ሰብኣዊ ዝነበረ ድማ ነታ ክላስ ብምልኣ ኣብ ደገ ተንበርኪኹ ለይፍዋት መምህር ገዲቡ ክላስ ወዲ ምስ ወፀ ኣብ ሰሌዳ ክልተ ሕቶታት ተፃሒፈን ነይረን ዓርቢ ስለ ዝነበረ ነተን ሕቶታት ንዝመፅእ ዘሎ መሲልዎ ፅሒፍዎ ቀዳመ ሰንበት ተካሉ ፀጊቡ ሓንቲ ካባተን ከም ዝመለሰን ሽዑ ሶኒ ምስከደ ኣብቲ ትምህርቲ ማለት እዩ ናይቲ ዝሓለፈ እዮ ገዛ ዳማረም እንታይ ትገብር ንሃም ዝበሎ እዮ ገዛ ኣይነበረኩምን ኢልዎ እዮ ገዛ ደ ተፃሒፊ ኣይነበረን ምስ በለ ኣብ ዓለምና ዝኾነ ሰብ ክፈትሐን ዘይከኣለ ሕቶታት ብምባል ነቶም ተምሃሮ ተን ሕቶታት ነጊርዎም ከም ዝነበረ ነዚኣተን ክትፈትሑ ድማ ይትፈትኑ ናይ ዓለምና ዝበለፁ ዝሓየሉ እውን ክፈትሕዎን ኣይከኣሉን ኢልዎም ነይሩ እቲ ተንበርኪኹ ዝነበረ ኣብ ደገ ግን ነቲ መምርሒ ስለዘይሰምዐ ሓንቲ ካብኣ ፈትሑ ንሕና ድማ እዩ ዝብል ዘሎ حسب ويونا في بحري يقبعكم نزبلنا يسمعنان هاي مالتيو سندي سمعنا دما نتشجر كن فتحو كن كيدي ناي زبل زلو ناي بحكي نعندرا نكويناتن كم لبونا غيرون نهزب كأمن زفتن زلو مراحينا نرزلنا اذا زربازيات راي نفسها زخالت ناب كوينات زلو العما التبره مخانا زرئيو اتي زقبر زلو كنتات جن بقول من قد مكتتالو صبغيو ተኛ ጥያቄ ደግሞ የትኛውን ወደብ ነው ክሌም ማድረግ የምንችለው አሰብን ነው አርጌሳን ነው ዘይላን ነው በርበራን ነው የትኛውን ነው ጅቡቲን ነው የትኛውን ነው ክሌም ማድረግ የምንችለው ኢትዮጵያ የግድ የባህር በር ያስፈልጋታል የባህር በር ያስፈልገናል ነገር ግን እኛ የባህር በር ነው የምንፈልገው ወይስ የባህር ወደብ ነው የምንፈልገው ወደብ ስትል የራስህን ኔቪ አኮርድ ወታደር አስፈረህበት የራስህን ኔቪ የራስህን ባህር ኃይል የምታሰለጥንበት ነው ወደብ ስትል ደግሞ ወደቡን ለራስህ ሸቀጥ የምታመላልስበት የምትወጣበት የምትገባበት ሃይዌይ ነው ማለት ነው የባህር በሩ ነው የመጀመሪያው ኢትዮጵያ እትዘረባ ድማ ከም ትሪእዎ ዘለኹም መጀመርያ ናትና ነይሩ ኢልና ክሌም ክንገብር ተኾይና ወይ እውን ክንዛረብ ተኾይና ኣይናይት ናትና ዝበሃል ንዝብል ዘይላ ድዩ ክኸውን ታጁራ ድዩ ክኸውን ዓሰብ ድዩ ክኸውን ኣይናዩ ብታሪክ ኣይናይት ናትና ነይሩ ንዝብል መጀመርያ ኢትዮጵያ እንታይ ትደሊ ዘላ እውን ክንፈልጥ ኣለና እዩ ዝብሎ እዚ እሱ ድማ ኣፍ ደገ ባሕሪ ክበሃል ከሎ በዓልና ንቋፀረሉ ላው መሬት ናይ ካል ሃገር ክንወርር ኣለና ወይ ክንሕዝ ኣለና ማለት እዩ ወደብ ተኾይኑ ግን ከፊልካ ትጥቀመሉ እዩ ስለዚ እንታይ ትዝድለ ዘሎ ንጹር ክኸውን ክኽእል ኣሎ
بناء أبي calculation كنروي خلنا جن هاي البحر نزير يكوننا غيرنا يونسو يكون تفيلد مارشال زبالو ويو سلازي نساتهم وريروم نايكال لولاو مريت كحزو كم زدلي زلو بغالاتهم كان الرقاقز دخل مالتيو كم تريوو زلوهم أبي إثيوبيا أتي أبي كفترو زدلي زلو حزبي أم قلنا دويلو نتكونتات كجبرو زدلي زلو كم تزدل يخيد كم زي اللي يزنقر زلو أفدق بحر زبلو زلو أجندا نخالع على مانبر أفدق بحر كم تسيلو كم زي كون دماب زحاج إثيوبياويان نتحقق كزارة بجميرو مالو زي اللي نقر نسبي مبصعات جيرو ببروباغندا جيرو كسرحو زفتن نقر مبر فلو علامة هالليو يكونن ፖለቲከኛታቱን ተደይ ረዲዮም ድማ ካል አይነት ወራር ድማ ስምዑ ዳሳት አለ ኤርትራ ላይ የሚፈነዳ እሳት አለ በዛ እሳት ውስጥ የሚነሳ አውሎ ንፋስ አለ ቸርቾች ሲተከሉ አለ በየሜትሩ እኮ ነው በዚህ በትንሽ በኤርኩ ቁጥር ኤርትራ ውስጥ ትልልቅ ቤት ሀገር የምን ሀገር ነው እስከሚባል ድረስ እንዳለ ምድሪቱ ይወርሳል ኤርትራ በጣም ከትንሽ ጊዜ በኋላ የምትታወቀው ጴንጤ ሀገር ተብላ እግዚአብሔር ልጆቹን በኃይል ሲጎበኛ ያለው እዚኦም ሰባት እዞም ጠንቆልትን ሰይጣውንትን ኣብ ኤርትራ ዓዲ መላእክትን ዓዲ ኣምላኽን እዩ ዓዲ ሃይማኖትን እዩ ስለዚ ዝኣክል ቤተክርስትያናት ኣለው ዋሕዲ ናይ ቤተክርስትያን የብሉን ዋሕዲ ናይ መስጊድ የብሉን ኤርትራ እዚኣቶም እዞም መናፍስቲ ናይ ሰይጣን ናይ ዲያብሎስ ሒዞም ቀጻሊ ትንቢት ዶ ላቅፁ ዘናበሉን ሃይማኖት መሸቀጥን መብልዕን ገይሮሞ ዘለው ኣብ መወዳእታ ኣብ ናይ ክርስትያን ሃይማኖት ኣነ ሓንቲ ላትን ኩሉ ግዜ ዝርያ ክርስቶስ ኣብ ዓለም ክነብር ከሎ ኢየሱስ ክርስቶስ ማለት እዩ ብዙሕ ግዜ ኣይቁጣዕን ነይሩ ኣብ ሓደ ግን ብፍሉይ ተቆጢዑ ንሳቶም ድማ ኣብ ቤተ ክርስትያን ክሽቅጡን ክነግዱን ስለ ፀንዑ ቤተ ኣምላኽን ቤት ጸሎትን ዳእምበር ቤት ሸቐጥን ቢዝነስን ኣይኮነን ኢልዎም እዚኣቶም ብምሎም ድማ ነቲ ቃል ኣምላኽ መሸቀጢ ገይሮሞ ክፅልየልካ ገንዘብ ክፈለለ እዮም ዝብሉ ብፍላይ ኣብ ኢትዮጵያ ዘለው ነቲ ገለገለ መሃይም ዝኾነ ኤርትራዊ ሓንቲ ቪድዮ ላትና ኣብ ካልእ ከምፃልኩም ኣብ ኢትዮጵያ ኮፍ ኢሎም ገንዘብ ሓውለ በዚ ክፅልየልካ ይብልዎ ኣምላኽ ኣብ ገዝኦም ከሎ ኣብ ቤቶም ከሎ ኣብ ጥቆ ኣብ ዙርዮም ከሎ ንኣምላኽ ባዕሎም ክንድፅልዩ ኣብ ኢትዮጵያ ዘሎ ሰብ ሓደ ለኽባጥ ገንዘብ ይኸፍልዎ ክፅልየሎም ካብዚ ንላዕሊ ድንቁርና እንታይ ከጋጥመካ ይኽእል ኣምላኽ ምሳኻ እዩ ዘሎ ኣምላኽ ኣብ ኩሉ ቦታ እዩ ዘሎ ናይ ፍሉይ እዚኣቶም ከኣማልድነት ናይ ቅድስቲ ማርያም ኣይከውን እዩ ዝብሉ እዮም እኮ ቅድስቲ ማርያም ወይ ቅዱሳንስ ከማልዱ ይክእሉን እዮም ይብሉና በዓልሳቶም ለኽባጣት ግን ከማልዱ ከም ዝኽእሉ ብዝኾነ ኣነ ብቲ ናይ ሃይማኖታዊ ጎስጓስ ክኣትክልኒ ሃይማኖት ተጠቂምካ ኣብ ልዕሊ ኤርትራ ቅድሚ ሕጂ ዝተፈተነ እዩ ኩሉ ግዜ ብዝተፈላለየ መንገዲ ናይ ኣምላኽ ልኡኽ ኣብ ኤርትራ ገለዶ እናተባሃለ ፕሮፓጋንዳ እዮም ሰርሕሉ ነዚኣቶም እውን ዕድል ክንህብ ኣይኮናን ብልፊ ለኽባጣት ሃገር ክትውረር ስኢልካ ምርኣይ ፅቡቕ ኣይኮነን ባይ ወገና ንዝቆጣዕኒ ኩላቶም ሓደ ኣጀንዳ ናቶም ሓደ ዕላማ ናቶም ሃገር ንምብራስ እዩ ገሊኦም ብፖለቲካ ከምዚያ ይብሉ ገሊኦም ብፖለቲካ ገሊኦም ብሃይማኖት ገሊኦም ብጥንቁልና ገሊኦም ብሕውነት ገሊኦም ብስጋ ብገለ ብኩሉ ዝግበር ዘመተ ኤርትራ ንምውሓት እዩ ንኤርትራ ንምዝማት ዳኣ እምበር ካል ሓልዮት ወይ እውን ናይ ህዝቢ ኤርትራ ድንጋፀ ስለ ዘሎም ኣይኮነን ስለዚ ኣብ ሓደ ነገር ንጹር ዝኾነ መረዳእታ ክህልወና ኣለዎ ንቐፅል እቶም ፕሮፓጋንዳ ዝብልዎ ዘለኻ በኤርትራ መካከል ስላለው የሻከረ ግንኙነት የተናገረው አቶ ጌታቸው የኤርትራ መንግስት አቅሙን ስለሚያውቅ እቺን አስምሩባት አቅሙን ስለሚያውቅ ጦርነት የመጀመርም ሆነ የመግጠም ምንም አይነት ሐሳብ የለውም እቺን ስተነትኑ እቺንም ተንትኑ እዚ ሕጂ ትሪእዎ ዘለኹም ሮኬት ሳይንስ እዩ ዝገልፀሎም ዘሎ ጌታቸው ረዳ ካብ ቮትካን ካብ መስተን ክሓልፍ ዘይክእል ፖለቲከኛ ብከብዱ ዝተሸጠ ሰብሲ እንታይ ኢሎም ኣኺርና እዩ ዝብል ዘሎ መንግስቲ ኤርትራ ዓቕሙን ኩነታቱን ስለ ዝፈልጥ ምስ ኢትዮጵያ ክዋጋእ ወይ እውን ናይ ውግእ መደብ የብሉን ስለዚ እቲ ኩናት ኣብ ኤርትራ ንኸይከውን ናብ ካልእ ክኸውን እዩ ዝደልዮ ኢሉ እቲ ምስጢር ነጊርና እዩ ዝብል ዘሎ ምናልባት እቲ ርእስኻ ፅቡቕ ይሰርሕ ነይሩ እንተዝኸውን ናይ ኤርትራ ዓቕሚ ቅድሚ 3 ዓመት ካብ ናይ ሎሚ ኤርትራ ካብ ቅድሚ 3 ዓመት ሎሚ ዝበለፀ ዓቕሚ ዘለዋ ናቹራሊ ምክንያቱ ኣብ ኩናትን ዕግርግርን ስለዘየላ ግን ቅድሚ 3 ዓመት ነቲ ኣለኒ ትብሎ ዘለኻ ኢትዮጵያ ብግምጣሉ ሽዑ እያ ፅቡቕ ነይራ ነቲ ስርዓትካ ነቲ ንዓኻ ዝኸፍል ዘሎን ዘካይደካ ዘሎን ዘጥሓኖ ኣብቲ እዋን እቲ መንግስቲ ኤርትራ ምዃኑን ሰራዊት ኤርትራ ምዃኑን ህዝቢ ኤርትራ ምዃኑን ተደጋጋሚ ከተመግሱና ሰሚዕና ኢና ዝኾነ
መንግስቲ ኤርትራ ንኩናት ዓቕሚ ሃልይዋይ ሃልይዎ ኩናት ከም ዘይደሊ ዘሎ ኩሉ ሰብ ይፈሊጡ ዘሎ ኣብዚ ዋን መንግስቲ ኤርትራ ኩናት ናይ ኩናት ሸውሃት የብሉን ኩናት ትደልዩ ዘለኹም በዓልኻትኩም ምዃኑ ኢና ንፈልጥ ዘለና ኣካል ናይቲ ኩናት ምድላይ ድማ እዚ እዩ አንጻር ስርዓት ግደፍ ክቃለስ ተበገሰ ፖለቲካውን ወተሃደራውን ኃይል ዘጣመረ ዲሞክራሲያዊ ውድብ ቀይሕ ባሕር ዓፋር ተዋጋእቲ ዕጡቃት ከም ዘመረቀ አፍሊጦሎ እቲ አንጻር መንግስቲ ኤርትራ ተሰሊፉ ኣብ መሬት ኢትዮጵያን ዓመታት ምድላዋት ዝገብር ዘሎ ጉጅለ ዕጡቅ ዲሞክራሲያዊ ውድብ ቀይሕ ባሕር ዓፋር ንሰለስተ ዋርሕ ከሰልጥኖም ጸንሐ ሰራዊቱ ኣመሪቁ ወተሃደራዊ አዛዝቲ ጉጅለ ኢብራሂም ሃሩን ከም ዝገለጾ እዞም ወተሃደራዊ ስልጣና ወዲኦም ናብ ኣሃዱታት ዝውዝዑ ሓደሽቲ ኣባላት ሰራዊት ነቲ አንጻር ስርዓት ግደፍ ገብሩ ዝትልሙ ዘለው ብረታዊ ቃልሲ ሓደ ስጉምን ቅድሚት ዝወስዶ ይክብል ተዛሪቡ ዲሞክራሲያዊ ውድብ ቀይሕ ባሕር ዓፋር ከም ዝገለጾ እቶም ሕጂ ተዓሊሞም ወዲኦም ዘለው ኣባላት ሰራዊት ኣብ ምንቅስቃስ ሰራዊት ስልትታት ደባይ ውግእ ምጉልባት ኣካላዊ ብቕዓትን ኣብ ከም ትሪእዎም ዘለኹም ነዞም ናይ ዓፋር መኽፈቲ ኩናት ክጥቀመሎም ደልዩ እዚኣቶም ሓፍኮፍ ክብሉ እቲ ሚድያ ድማ ብወገን ኢትዮጵያ ዘሎ ሚድያ ዝያዳ ቃልቦ ክቦም ኢና ንርኢ ዘለና ያይ በዚኦም ናይ ሶምናት ስልጠና ወሲዶም ዝብገሱ ዘለው ዝፈርስ ሃገር ዘለዎም ክመስል ንኤርትራ ከውድቑሉ ዝኽእሉ ኮይኑ ይስምዖ ዘሎ ንቐፅል የኢራንን ድሮን መታጠቋን አሳውቃለች የኢራንን ዘመናዊ ድሮኖች መታጠቋን አሳውቃለች እሱም ብቻ ሳይሆን የቱርክ ድሮንም ባይራክተርም ጭምር ኤርትራ እንደታጠቀች ታውቋል ድሮን ባትታጠቅም አብይ አህመድ ወደ ኤርትራ ይተኩሳል የሚል እምነት የለኝም ይሄን በተደጋጋሚ ጊዜ ገልጫለሁ የውስጣዊ ትኩረቱን ለመስለምና የኢትዮጵያውያንን ትኩረት ወደ ውጭ ለማውጣት ነው ጥረት እያደረገ ያለው ቡሬ ላይ ሄደው ነጌታቸው ረዳ እየተንደፋደፉ ነው እዛ ጋር ጥናት ይካሄዳል ድሮን ከምዚ ትሪእዎ ዘለኹም ብዛዕባ ኤርትራ መቸም ኤርትራ ከይተዛረበት ዘይዝረብ ነገር እዩ ዘየላ ኣብ ኤርትራ ብዙሕ ድሮናት ከም ዘሎ ኤርትራ ብዙሕ ድሮናት ኣጢቓ ከም ዘላ ካብ ቱርኪ ካብ ኢራን ገለገለ ካብቲ ክብሉ እዮም ዝውዕሉ ዘለው እቲ ናይ ኣምሓራ ሚድያ ድማ ኣቢ ምስ ኤርትራ ክዋጋእ መደብ ስለ ዘለዎ ይኮነ እንታይ ደኣ ብፋኖ ይሰዓር ከም ዘሎ ነቲ ናይ ፋኖ ጠመተ ነቲ ናይ ህዝቢ ኢትዮጵያ ኣብ ኣምሓራ ዘሎ ጠመተ ንምጥምዛዝ ናብ ኢትዮጵያ ናብ ኤርትራ ገጹ ዝግበር ዘሎ ብምጥምዛዝ ናይ ዓለም ሚድያ ናይ ዓለም ኣቃልቦ ናብ ኣብ ኣምሓራ ዝግበር ዘሎ ከምዚ የለ ንምግባር ዝጥቀመሉ ዘሎ ታክቲክ ምዃኑ እዮም ዝነግሩ ዘለው ስለዚ ዲፍሌክሽን ታክቲክ ነዛ ዘረባ ዝብላ ዘሎ ኣክቹሊ ኣብይ ኣሕመድ ኣብቲ መደረ ተዛሪቡላ ንሕና ዝኾነ ይኹን ዲስትራክት ክንገብር ወይ እውን ውሽጣዊ ፖለቲካና ንክንሰልብ ኢልና ንገብሮ ዘለና መደብ የብልናና ውሽጥና ምዕባለን ግስጋሰን እዩ ዘለና ንኩናት ገለመለና በለይ ሸፊንዋ ግን እቶም ዝፈልጡ ነቲ ኩነታት ዝከታተሉ ዘለዉ ዝድራማታት ዝገብሮ ዘሎ ኩናት ከበግስ ስለ ዝደለየ ዘይኮነ ደይ መደይሉ ናብ ካልእ ዕንክላሎ ክወስድ ስለ ዝደለየ ዝገብሮ ዘሎ ምዃኑ ነጊሮም ነይሮም ኣብዚ እውን ዝተፈላለየ ርእቶታት ካብ ተጋሩ ዝወፅእ ዘሎ ክንሰምዕ ኣብይ ኣሕመድ ብሓደ ሻዕ ንሰራዊት ሻዕብያ ከምኡውን ኤርትራ ከምኡውን ንትግራይ ብሓደ ክወቅዕ ኢልካ ተሓስብ ማለት ድዩ ወይ ከምኡ ክኾን ይኽእል ድዩ ኣሰላለፋ ኸታ ይመስል ማለት ከምኡ ላክል ጥንካረ ኣለዎ ድዩ ማእኸላይ መንግስቲ ንትግራይን ኤርትራን ብሓደ ሻዕ ከጥቃዕ ይኽእል ሕዚ ናይ ኣብይ ኣሕመድ ናይ ወታደራዊ ገምጋም ኩሉ ግዜ ጌጋ እዩ እሺ ልፋኖ ዘርእየሉ ዝነበረ ዝዕቅነሉ ዝግምግመሉ ዝነበረ ጉጉይ ምዃኑ ፋኖ ኣብ ምንታይ በፂሕዎ ኣሎ ህዚ እዩ ገምጋም ኩሉ ግዜ ናይ ኣብይ ከም ተዓይሱም ክትወስዶ የብልካን ካልኣይ ኣብይ ጉጉይ ገምጋም ጥራሕ ዘይኮነ ዝግምግምስ ጉጉይ ውሳነ እውን ይውስን እዩ ስጉምቲ እውን ጉጉይ ይውስድ እዩ ኣብይ ኣይገብሮ እንትብሎ ነገር ስለዘየለ ንኣኻ ዘዋፀካ ብኩሉ ነገር ክገብሮ ኢልካ ምድላው ምግባር እዩ ዘዋፀካ ከምከማይ ለኣና መጀመርያ ለትግራይ ከየጥቃዕ ናብ ኤርትራ ከይድ ልብል እምነት የብለይ ብስሩስሩ ዘይኸውን ነገር እዩ in any direction ደንብ ጌርካ ተሓሲብካዮ ንትግራይ ከየጥቃዕ ናብ ኤርትራ ከይድ ኢልካ ኣይተሓስብ ነገር ግን ንትግራይ ዘጥቃዕ ዘሎ ግን መጨረሹ ላበይ እዩ ኢልካ ግን ድማ ህዝቡን ክትሓስብ ኣለካ ማለት ሓይልታት ትግራይ መሰዳ ከመስ ላበይ ከይድ ምዃኑ ኣብ ሚድያታት ድዩ ኣብ ኣደባባይ ድዩ ኣብ ምረቃ ድዩ ኣብ ግዛዕ ድዩ ይዛረብ ኣሎ ሰብኣይ እዚ ስለዚ መጀመርያ ናብ ትግራይ ክመፅእ ልብል እምነት እዩ ዘለና መጀመርያ ልዕሊ ኩሉ ግን ሰራዊት ትግራይ ናብ ምዕራብ ከይኣቲ ናይ ሞትን ሕየትን ግብግብ ክገብር እዩ ልብል እምነት እዩ ዘለና ዘሎ ናይ ሰራዊት ኣሰላልፎ እውን እሱ ዝመስል ክልተ ሓደሽቲ እዝ ኣጣይሾ ኣሎ ናይቲ ሓደ እዝ ትግራዋይ እዩ ኣዛዝ ገይሩ ዘሎ ኣጋጣሚ ኮይኑ
እቶም ህዝል ተጣይሹ እዝታትን ትሕዝናይ አብይ አሕመድ ሰላልፋን ታሪኻይ ወታደራዊ ሰላልፋ ሰራዊት ህዝል ተጣይሹ እዝታትን ትሕዝናይ አብይ አሕመድ ሰላልፋን ታሪኻይ ወታደራዊ ሰላልፋ ሰራዊት ትግራይ ላብ ዞባ ምዕራብ ንኸያእቲ ንምዕጋት ዝዓለመ እዩ ብጭፍራ ብወልድያ ጌርካ ብራያ ገይሩ ከዓ ዘከማችዮ ዘሎ ናይዚ ቴንሽን ድምስሓቢ ሓይልኻ ንምኽፋል ባላንስ ንምግባር ልኡኽ ብልጽግና ኮይኑ ብዘይ ሕጋዊ መንገዲ ዝመርሕ ዘሎ ገበነኛ ጽንተት ከፍርስ ንመንግስቲ ፌደራል ተጸዊዑ ሳልሳይ ወያነ ትግራይ ኣብ ዝዘርግሖ መግለጺ ተመዛበልቲ ብውሕስ መንገዲ ከምኡ ድማ ብሰናይ ፍቃዶም ናብ ቤቶም ክምለሱ ምግባር ሰነዳት ዓለም ለኻዊ ቃል ኪዳናት ብድምቁ ዘስፈርዎ ሰብኣዊ መሰል ኮይኑ كم نريد لنا أبي أحمد نتي كنتات ناي تجراي كم زي برهانة ونكولت سنة نابز جدة عزقت الموسادو بزح تنقلات أم فحاص كم زر كبن معرب تجراي تي كم حدا ما بقى سكينات ناي تجراي كجبر خمس دل زلو زر ملكة هاد دمان رلنا تكونتات بوجن تجارو بزح من قدي ريتوز وهابل زلو خينو كم زي برهانة كولت سنة ناب تجراي دي كجمر ناب إيرترا دي كجمر بيناي كجمر خلتي دي كهرم زبد لما أبت بوليتيكا ناي تجراي ببزحي كزربينا نسمع زلنا. نقرأك. البريزيدنت إيساس مركب. نو البريزيدنت إيساس راح مركب يكون. كم هزواو جنبار قصي نهزواو جنبار قصني عصر شو حتى نحتنا كم تمكر خسر اللي يتحسبني. هذا. سلذي أسمر خليه نسمر صحفات بدن بقرأ قراءة طمية مستوم لعلوه مريحنات نهزواو جنبار نحذي هجدف مساعتهم كالرخبية تمكروا ذو أصلا تالي خصمية لي بترجع جامي عاوزي زبطة تالي عاوزي حرر تالي يكاسل بر أنا أقوم أيو لك الله كلاي وانا ناثي متكتر ملكا أمونغو حزب تجرين أمونغو حزب إرتران نايموتن حياتن زمدنا أيو زلنا مثل بإرتران مثل منجس إرتران تبع إسكا زرق التجري كتفطر أي تخيل لو نتا استحلوه تاريخها بهلا قانقا حيواناتها زحق التجري مرأي أي كال كابتو مكوري تكذله كل جزء نحن تجارو ندفع نسحر بسمين تبت حيلين على سعرنا بغير بحال طاليان بو مصريو انجليز بو مصريو تركو بو مصريو جبس بو مصريو اتوانا حرقنا أو سمين يزلو سلز سمين كعرها من سمين زلك زمدنا ناو نور كيف ملسكا حاو حزبين حاو منقسم كيف تركا أنا مسخونة كوريبيترو مسخون حلفدو عشان دحر خبليين تلك كم نريد لنا تي أبتغراي زلو بفلاي بوجن مسوحات زلو ويونا بتي نايتغراي هاجر زعمن سب أب حدا عينت معلبي موضوع كودقنا نريد لنا رجايد مع حدا كابتم نصور زخانة مرجسي كابتغراي ساعة تجزي زرة نصور زخانة مرجسي زوات زليو جن توم نصور زخانة مرجس زلوم تبغ زخانة ريتو يوم كوبن سمع زلنا بخل وجن ما يسوع مينستر زويلس تايم حوركم زلوا تفلت ما أورخ شاكن ديكم زرقح تفلت يفلت سلزي يلن لك كله بأتينا منجست خستايس مردو تبغي يلك كله توم منجستاو بيروقراس خنق أسقول بمينستر درجة تجارو خمن دكتور أبراهام بلاي كواس ترتبل أبناء تجراي روحة كفيدو يكالون ولا دليت هلونكم صو يقولون إزي نعاي سؤالو زيج بيت قدائي لإزام أفتر مخار مينستر زويلس تايم حوركم زلوت فلت كمتري ود لهم اتم ابي اب زوريوز كبام زلو صادقان يكون كالوت ناجندا ناي كوينات نيرترا نمهرام نخاد نمغبار تدي كوينو نتግራይ كمعبلو اجندا كلهم كم زيكل تدغاغاميم تزارب زلو ابزون سمعوا ابي اب غنو كسلفكا تقينو تا عين سبت كون لك አባሌ አው ሶፍ ኡመር ዋሻል ተዛሮ ዘርባ በጣም ሰከፊ قد مع 13 ዓመትስ በሄሊኮፕተር መጤ ነራ ከዘርፊ መስሃገር መጤ ነራ እሺ ህወሓት ዘራፊ እዩ ስብል መልእክት ሓዘል ይዛህልፍ ዘል ስዑና ኢህአዴግ ለጂት መታይ ዝገብረሎ ዘራፊዎች ልብሎ ዝነበረ ቅድም ኩናት አብይ አህመድ ጌታቸው ረዳ ለጂትሜት ዝገብረሎ ማለት በዘርፍስ መጤ ነራ هذه قبل حلف 30 عام بالي مالز موست
ብሓፈሻ ከም ትሪእዎ ዘለኹም እቲ ኩነታት እቶም ኣብ ምስ ኣቢ ፀሚዶም ዘለዉ ሓይልታት ንፅድቂ ከም ዘይኮኑ ወላ ኣብዚ እውን ደብረፅዮን ናይ መወዳእታ ባገርና ክንውድእ ኮይንካ ህዝቢ ትግራይ ምድሓን ኣይከኣልን ምስ ጆኖሳይደር ኮይኖም ጥራሕ ኣይኮነን ህዝቢ ትግራይ ውግኣ እዮ እንታይ ዝኩሉ ትዕግስቲ ኩናት ወልዕ ኣይሰማዕኹምን ኩናት ዋቅዕ ትግራይ ወልዕ ኮይ ተባሂሉ ወታሪና እንፅበራ ከም ዝልዓል ህዝቢ ትግራይ ውዳእ እዩ ኮይኑ ዘሎ ቃልሲ የለን ኣነ ሚእቲ ክኸውን እንተኮይኑ እውን ኣነ ክምልእ መመላእታ ክኸውን እንተኽኢለ ጥራይ ስቕኢልካ ብደገ ኮይንካ ንዝጎደለ ጥራይ ስታይ ክትገብር ንውልቀ ሰባት ብዝገብርዎ ጌጋታት ብውልቀ ሰባት ታርጌት እንዳገበርካ ንቃልሲ ምህራም ኣነ ይድግፎን ማለት እዩ ስለዚ ኣነ ኩሉ ሰብ ማለት እዩ ኩሉ እቲ በቃ ሱር በትኻውሎ ኣምን እየ ዝብል ተቃላሳይ ኣብዚ ግንባር እዚ ክዓሰል ኣለዎ እየ ዝብል በቃ ክሳተፍ ክኽእል ኣለዎ ንሳተፍ ኣለና ኣማራፂ የለን ማለት እዩ እጂ ሞር ውሕስነታዊ ኢትዮጵያ ስለሰማዕና ኣብኡ ፅፉፍ ነገር ስለ ዘሎ ይኮነን ግን ካልእ እሞ እንታይ ኣሎ ኣማራፂ ሕረ ካልእ እንተምፅኢኹም እና ፀገም የለን ንሪኦ እጂ ከምኡ ገይሮም ትሪእዎ ኣለኹም እዚኣቶም ኣብዪ ኣሕመድ መዓልታዊ እንታይ ይብላ ኣሎ እሳቶም ከዓ ምስ ኣቢ ክንፀምድ ኣለና ለውጢ ከነምፅእ እዮም ዝብሉ ዘለዉ ናይ ብሓቂ ንዓይ ውዱእ ነገር እዩ እዚ ምስ ኣቢ ክፀምድ ዝፈተነ ንዓቢ ምስ ኣቢ ስለ ፀመትካ ዝመፅእ ለውጢ የለን እንዲ ግን ንኤርትራ ግን ሓደ ዓብይ ፆር እዩ ዝራገፈላ ምክንያቱ ምስ ኣቢ ዝፀምድ ኣብዚ እዋን እዚ ብዛዕባ ኤርትራ ንክሓትት ሞራል የብሉን ምናልባት ከዳዕ ትብላ ብዙሕ ነገር እንዲና ንጥቀመላ ከዳዕ ማለት ምፀላኢ ኮይኑ ሃገር ከፍርስ ዘሊ እጂ ሃገር ከፍርስ ዘሊ ፀላኢ ዝተፈላለየ ሓይልታት ክህልዎ ክእል እዩ ኣብዪ ኣሕመድ ግን ወግዓዊ ንኤርትራ ክወርር ዝህንድድ ዘሎ ሰብ ምዃኑ ብቓላቱ ንሰምዖ ኣለና ግምት ኣይኮነን ምስኡ ኢና ክንሰርሕ ዝብለካ ሰብ ድማ ዝተወድአ ገይም ኮይኑ ይስማዓኒ ብዝኾነ ነዚኣቶም ሓንቲ መልስላ ብወገን ጀነራል ስብሓት በዚ ሃፀምም እቲ ኤርትራ ሓንቲ ከምዘይብሉ ወሲትካ ምዝራብ ልሙድ እዩ እቲ ፖለቲካ ናይ ኢትዮጵያ ካ ሓይሉ ኣብኡ እዩ ነይሩ ዝተኻለከ ከምዘን ኣባጊዕ ሳዕሪ ጥራሕ ትፈልጥ ናይ ላዕሊ ናይ ታሕቲ ዘይፈልጥ ናይ የማን ናይ ፀጋም ሽዋ ዳ ለምለም እንድዩ ሽዋስ ለምለም ኮይኑ ዓድና ዳ ምስኪና እንታይ ኣለዎ ዓድና በንፃር እዩ ኤርትራ ዘለዎ ፀጋ ድወሓደ ሰብ ኣሎ ካብ ዓቕሙ ላዕልካ ፀጋታት ኣሎ ካብ ሰብ ጀሚርካ እቲ ዝፀንዐ ሰብ እዩ ሓደ ንዕስራ ሰብ ዝዋጋእ ሰብ እዩ ኣብ ዝኾነ ቤት ትምህርቲ ኣትዩ ቀዳማይ ክወፅእ ኤርትራዊ ንቡር እዩ ደቡብ ኣፍሪቃ ስደዶ ካልእ ስደዶ እንታይ ሓድሽ ነገር ኮይኑ ዳዝጋ ብሓፂርን ሓፈሻውን ኣቀራርባ ሃገራዊ መንነትና ኸ ከመይ እንታይ ይመስል 100 ዓመት ዝገበርና ስለ ዝኾንና ስገለ ክንዛረብ ንኽእል ኢና ክንዕቅን ንኽእል ኢና እንታይ ንመስል ንሕና ከም ሃገር 100 ዓመት ጌርና ኣለና እንታይ ንመስል ሓቂ ህዝቢ ኤርትራ ከም መንነት ማለት ኣብ ባህሩን ኣብ ሞራሉን ሓደ ዓብን ለባምን ፅኑዕን ፃዕረኛን ሓድነት እምነት ዲሲፕሊን ዝኮስኮሰ ልኩሉ ድማ ሓያልን ዘይሰዓርን ህዝቢ ምዃኑ ንዓለም እናተነፀረሉ መፂሎ ከምኡ ኣይፈልጥዎን እዮም ኣይርድእዎን እዮም ድሕር ደኣ መዓልቲ ሰማዕታት ኮይኑ ኩላትና ብፅርግያ ወፂና ሸማሒትና ገገዛና ዝሰርቀና የለና ኣይንፈርሕን ኢና ኣብ ካልእ ሃገር ኩሉ እንተወፂኡ ምስራቅ ቀዳማይ ድመፅ እዩ ከይወፃእካ ከማ ለይቲ መፂኦም ክሰርቁኻስ ንቡር እዩ ኣብዚ ኩሉ ሰብ ሽማዕ ሒዙ ወፂኡ ከሎ ብድሕሪት ገዛውቱ ጥርሒ ሰርቕ የለን ነዚታት እዮም ክርእዩ ዝውዕልቶም ወፃእተኛካ ከመይ ዝመፅ እዚ ከመይ ኮይኑ ልቢ ደሎ ከዓ ነዚታት እዩ ዝርኢ ነቲ ላዕሊ ላዕሊ ዘሎ ኣይትርኢና ነቲ ትሕቲኡ ዘሎ ኢኻ ከም መንነት ባህሩ ኣብ ሞራሉ ሓደ ዓብን ለባምን ፅኑዕ ፃዕረኛ ሓድነት እምነት ዲሲፕሊን ዝኮስኮሰ ልዕሊ ኩሉ ድማ ሓያልን ዘይሰዓር ምዃኑ እዩ ታንክ ዩ ጀነራል ስብሓት ኤፍሬም ኩሉ ግዜ ንህዝቢ ኤርትራ ብትክክለኛ ቃላት ክገልፆ ዝኽኣለ ጀነራል ንእሽቶ ኤርትራ ኢልና ኢና ንፅውዖ ኩሎም ተምሃሮና እንድሕር ዳሪናዮ ካብ ኩሉ ቀፀላታት ናይቲ ሕብረተሰብ ካብ ኩሉ ቦታታት ናይዚ ሃገር ካብ ኩሉ ከባቢታት ናይዚ ሃገር ዝመፁ እዮም ማለት እዩ ስለዚ ኣብዚ ንእሽቶ ኤርትራ ኣላ ማለት እዩ ሳምፕል ናይቲ ዓባይ ኤርትራ እዛ ኮሌጅ እያ ክልቲኡ ብሓንሳብ ክሰርሕ መንግስቲ ምስ ኣወጀ ክልቲኡ ኮሌጃት ተጠርኒፉ ኮሌጅ ቢዝነስን ማሕበራዊ ስነ ፍልጠትን ተባሂሉ ሳብ ሕጂ ንጥፈታት የካይድ ኣሎ ማለት እዩ ካብኣቶም ፒኤችዲ ሆልደርስ ኣለውና ዶክተር ማስተርስ ሆልደርስ ኣለውና
ግራጁዌት አሲስታንት ድማ ኣለውና ቀዳማይ ዲግሪ ዝደረጀኦም ማለት እዩ ክፍሊ ሕሳብ ኣለና አካውንቲንግ ዝበሃል ዓውዲ ማለት እዩ ክፍሊ ቁጠባን ፋይናንስን ኣለና ኢኮኖሚክስ ኤንድ ፋይናንስ ክፍሊ ህዝባውን ዋኒናውን ምሕደራ ዝበሃል ኣለና ቢዝነስ ማኔጅመንት ኤንድ ፓብሊክ አድሚኒስትሬሽን ንብሎ ከባቢ ክላስሩም ሲና ዘለና እዚ ክላሳት ሓንቲ ካብተን ኣብ ኤርትራ ዝመፃ ደስ ዝበለትን ቪድዮ እንታላ እዛ ቪድዮ እዚኣ ፈዚ ኩሉ ግዜ ኤርትራ መንእሰያ ኣብ ከመይ ከም ዘሎ ኩሉ ግዜ ኩናትን ወረ ኩናትን ጥራይ ዘይኮነ we have to shift the narrative ስለዚ ከም ንሪኦ ዘለና ትምህርቲ ምዕባለ ናይ መንእሰያት ናይ ኤርትራ ብዙሕ ዝስራሓሉ ዘሎ ግን መዐቀኒ ብቐሊሉ ክትሪኦ ዘይትኽእል መዐቀኒ ድማ ስለ ዝኾነ እዩ ካብኡ ቀፂልና ክልተ ሰለስተ ነገራት ክንርኢ ንሓንቲ ካብ ኤርትራ ዝመፀት ዞም ማይክሮ ሬከርድስ ምስ ኢንጂነር ፍጹም ዝገብርዎ ዘሎ ክርኢ ከለኹ ድማ ብዙሕ ድምፂ ዘይብሉ ቪድዮ እንዲኦም ዝገብሩ ግን ሓደ ካብቲ ኣብ ውሽጢ ኤርትራ ዝግበር ዘሎ ነገራት ካ ስለ ዘርእዩና ደስ ይብለኒ እዚ ኣብ ቤት ሕክምና ኦሮታ ኢሎም ዝገበርዎ እዩ it's beautiful and ነቲ ቦታት እናዞሩ ዝገበርዎ እዩ ደስ ዝብል ነገራት ንርኢ ኣለና ከምዚ ዓይነት ቪድዮታት ድማ ሓደ ካብቲ ደስ ዝብለኒ እዩ ኣብዚ ቀረባ እውን ከምኡ ካብ ኤርትራ ዝመፅእ ቪድዮታት ኣብ ገለ ቻነላትና ከነውርድ ንፅዕር ኣለና እንተፅዒሩ እንተሰሪሑ ማለት እዩ ምስ ካልኦት ኣብ ኤርትራ ዘሎ ጋዜጠኛታት ብሓደ ኮይና ከምኡ ክንገብር ይሓስብ ኣለኹ ብፍላይ ኣብዚ ድራር ፎር ኣፍሪካ ዝብል ቻነል ብሽሞም ዝገብርሉ ጋዜጠኛታት ካብ ኤርትራ ይኹን ወይ ኣብ ኤርትራ ዘለው ከምኡ ይፅዕር ኣለኹ ኣነ እውን ከምዚ ዓይነት ቪድዮታት ዝያዳ ደስ ስለ ዝብለኒ እስከ ካብቶም ንኡሳት ኣሕዋትና ድማ ገለ ክንሰምዕ ሰላም ከመይ ኢልኩም ኣሕዋት ኢሎም ዓንቲ ሕፅር ዝበለት መልእኽቲ ላትኒ እሳ ከዓ ንመንያ እዞም ፌሚኒን ኢነርጂ ዘለኩም ኣወዳት እየ ነዞም ፌሚኒን ኢነርጂ ዘለኩም ልክዕ ከም ናይ ኣዋልድ ባህርያት ዘለኩም ብዙሓት ኣወዳት ኣለኹም ስራሕኩም ጌርኩም ተኣትዉ ንፉዓት ኣለካ በለካ ምስትን ግዜ ዘይብልኩም እስኹም ስራሕኩምን ጂምኩምን በቃ the only care about yourself ብዛዕባ ነፍስኩም ጥራሕ ትውደሱ ብዙሓት ንፉዓት ኣወዳት ኣለኹምና ገለ ከዓ ኣለኹም ነዛን ህይወትኩም በረሲዕኩም ሲ you worry about everyone እንታይ ይገብር ኣሎ ምሽም እንታይ ሓለፈ ምሽም እንታይ ገበረ እንታይ ገበረ ነዚኣ ምሽማ እንታይ ገበረ ንምሽማ እንታይ ክሓልፋለን እንታይ ክገብራለን እንዳበልኩም ጊዜኹም ተጥፉ ማለት እዩ so እንታይ ክብል ደለ ይሕዋተይ እቲ environment ናትኩም እንተደኣ ህይወትኩም ክትቀይሩ ሕግዞኩም እንተዘየለ change your environment ዓድና ናዴናን ከማን ገዲፍና መፂና I can't do environment ናትካ ክትቀይር ማለት እዩ change your environment extra small ተኸደንት ዳኺንካ go to gym ዝሓፍትና ሽማይ ፈልጣኔ ከም ትብልዎ ዘለኹም ግን እቲ ዘለኻዮ ኣከባቢ ድሕሪ ናብቲ ትደልዮ ነገራት ዘይወሰድካ ኮይኑ ኣከባቢኻ ቀይር ዓድኻን ኣዴኻን ክትገድፍ ዘይከበደካ ንኽትምዕብል ዝዕንቅሳካ ኣከባቢ ክትገድፍ ድማ ኣለካ ይቐኒየልና ንእሽተይ ሓፍትና ናይ ብሓቂ ፅቡቕ ምኽሪ እዩ ክንሰግር in general ወላ ብናትካ እንዲኻ ክንዛረብ of course ግን ትፈልጦ ከዓ ስለ ዝኾንካ ቻናል ክትመርፁ ከለኹም እንታይ እዩ ክስታይ ዘምርፀኩም ቻናላት ሕጂ ፈላለዩ ከምዚ ስራሕ ክትሰርሕ ከለኻ ሓደ ድምውለካ ንሕበልካ ከም መጀመርያ በጥቕኑዕ መንገዲ መዊሉ ከስራሕካ ዘሊ ዝኽእል ሰብ ዝኽእል ቻናል ሕጂ ኣይጣዮ ማለት ዝኾነ ኣሎ ትብልካ ንዓኻ ትስራሕካ ብልክዕ ንክትሰርሕ ክሕግዘካ ዝኽእል ኣብ ዝኾነ ቻናል ክትኣቱ ትኽእል ኢኻ ሽግር የብሉን ወይ ከዓ ስራሕ ባዕልካ ሰሪሕካ ከዓ ሽዑ ናብቲ ምዝርጋሕ ክትከይድ ትኽእል ኢኻ ኤኒዌይ በዚ መንገዲ ኣነ ክገልፆ ዝደሊ ኣብ ዲስትሪቢሽን ኩሉ ግዜ ፀገም ኣለና ኣብ ውሽጢ ዓዲ ይኹን ኣብቲ ናይ ደገ ማለት እዩ ሓደ ስራሕ ክትሰርሖ ጥዑም እዩ ኣነት ክብለክ እዛ ስራሕሲ ባዕሊ ፅሕፈ ባዕሊ ዳይረክት ገይረ ባዕሊ ፕሮዲስ ገይረ ዮ ንኣብነት ባዕሊ ሰሪሐዮ ገለ መለ ሕጂ ክሳብ ስርሕካ ክትውድእ ክሳብ ዛ ትብልክኹ ደረጃ ሽግር የብሉን እታ ቪድዮ ፋይናል ሰሪሐ ኣብ ኢድ ምትሓዝኮታ ፊልም ግን ናብ ሰብ ብኸመይ ክዝርግሓ ሲ ሓደ ክንዲገለ ዝኾኑ ሕቶ ክፅላእካ ማለት በቃ እዚ ኣብዚ ውሽጢ ዓዲ ከም ዝበልናዮ ማራ ሽግር ኣሎ እንታይ እቲ ሽግር ኣብ ውሽጢ ዓዲ ፊልምና ንሕና ኩሉ ሓንቲ ንረኽቦ ኣለና ይጓሓፍ እዩ ኩሉ ገለ ሰብ ይርኦ እዩ ግን ስቕኢሉ እዩ ዝኸይድ እምበር ዋላ ተዋግኡ ከማ ተገልፀ ይሓይሽ ሰብ ክሓፍር ይኽእል እዩ ብክንዲ ዝሸጥዎ ኣብቲ ውሽጢ ዓዲ ገለስ ክብል ይኽእል እዩ ዛረዲቕኒ ንሓንቲ ክፋል ክንዚኦም ዝገዝኡልና ኢለከሲ ክትግረም እያ ማራ ይኽንግል ዓይነት ስለዚ ንዑ ሶልቭ ክንገብር ድሕሪ ናትኩን ይኹን በዚ ናይ ሶራ ፕሌየር ዝበሃል ገለ ኣቲና ኣብቲ ናይ ደገ ክትከይድ ከለካ ከዓኒ ዩቲብ ቻነላትካ መዓት ቻለንጅ ኣሎ ሸ ፊልምካ እንታይ ዓይነት እዩ ዩቲብ ይኸውን ድዩ ከም ዘለዎ ብዙሕ ነገራት ኣሎ ክሳብ ሰብ ርእዩ ክስታይ ትገብረካ ማለት እዩ ንኣብነት ሕጂ ንሕና ኤርዋንታች ክንውስን ከለና ካብ ኣነ ብዕላል ጥራይ ዝዕሎ ነቲ ዋና ንተስፍየ ከም ንሪኦ ዘለና ክሳዕ ክንደይ ከቢድ ምዃኑ ጉዳይ ናይ ዩቱብን እዚ ኣብ ኤርትራ ዝፈሪ ትሕዝቶን ገለ
جليمبس كل وانا تا فيديو ابتي اريتريا ميديا نتورك لاغن انا نبعلي كمي يرو يسرحو كيريوس ስለዝነበርኩ ገለ ካብቲ ስቶሪ ናቶም ወይ ገለ ካብቲ ቻሌንጅስ ናይ ኤርትራውያን ንኽርዳ ኣኺላት ንኽብል ይደሊ ነቲ ናቶም ዛንታ ነቲ ናቶም ኩነታትን ክንርዳ ኢለ ኣምፅያ የቐንየልና ነቲ ከምዚ ዓይነት ትሕዝቶታት ዝቕርቡ ዘለው ምሉእ ትሕዝቶ ኣብ ኔው ኬትኩም ስምዕዎ ናይ ሎም ሃሳብ ዝኹዴ ኣብ ካልእ ስራሕ ክሳብ ንራኸብ ድሓን ኮኑ ላይክ ግበሩ ሼር ግበሩ ንኹላቶም ድማ ደግፉ እናበልና ንዚያ ክንገትፈኩም سلم قيح كيتمتا عاتر نوحو كيتمتو بقى خير إلي لحمدي هو ناس بحري عاتمن يوم تاريخ وزرسل طيقو اليوم زي والعزق وسل كيو وصلو نعشا كيو وصلو يزي خزبس عمو تقول يزلو عمو قلبو نوى عدي عدي لالو صفع كل دمي بحري دارمي عمو قلبو نوى عدي عدي لالو صفع كل دمي بحري نبيني